ግን ግማት አባይ ነገር ሰዓት ተደሃዘት ባር አመት ሙሉ ተጠሊና አይና ቃሊተ ዓለም ለከ ማህረሰውን ምን ባይገብርን ዛና ይخذ ወግና ዛና ይخذ ስምዕነትና ናይ መጨረሻ አድልያ ህዝብና ሰራዊትና ካብጥሜት ወገዛ ተዓሲና ማለክ እጽዋ ከምሰብር ተተሰዋና ሐሽ ዝብል ሳጣለና ይው ናይ ህዝብና ስለዚ ሆነ እዚ ሰረዱ ዝነገር እዚ ብተስፋ ጥራሕ ነዊሕ ግዜ ክኸይድ ኣይኽእልን ኣብዚ ሓፀረ ግዜ እዚ ነገር እዚ ተሓጋጊዝና ናብ ትርጉም ዘለዎ ተግባራዊ ስራሕቲ ንእተ ዝብል ምርድዳእ እውን ተበፅሕሉ እዩ ስለዝኾነ እንድሕር ኣብዘን ጉዳያት እዚአን ናብ ተግባር ኣቲና ካልኣይ ዘውጋዕናዮ ናይ ኤርትራ ሓይሊ እውን ካብ መሬት ኢትዮጵያ ክወፅእ መንግስቲ ኢትዮጵያ እንድሕር ልዕሊ ተሓሳሲቡ ኣብ ካልኦት መሰረታዊ ናይ ትግራይ ሕቶታት ምዕራብ ትግራይ እውን ሓዊሱ ብመሰረተ ሓሳብ ደረጃ ኣትሊስት ክንሰማማዕ ተኽኢልና ናብቱ ሳብስታንቲቭ ዲያሎግ ክንኣቲ ብዛዕባ ዘተ ክነውግዕ ንኽእል ኢና ዝብል ምርድዳእ ኣሎ ሞ ምናልባሽ ብዲፕሎማሲ ገጽ ንመጀመርያ ግዜ ትርጉም ዘለዎ መስመር ዝሓዘ ምርድዳእ ዝበፃሕናሉ ስለዝኾነ እዩ ሓደሽቲ ነገራት ኣለው።